راديو إيرنا ناقة دمت إيرتراويان زخبركم سمعتنا على توزينا أنه ኣብ ኢትዮጵያ ናይ ክልተ መዓልታት ምብጻሕ ስራሕ ክፍጽም ዝቐነየ ሴክሬታሪ ጉዳያት ወጻኢ ኣሜሪካ ዑደቱ ዛዚሙ ብሓሙስ 16 መጋቢት ናብ ኒጀር ኣምሪሑ ብሊንከን ኣብ ናይ ኢትዮጵያ ዑደቱ ምስ ቀዳማይ ሚኒስትር አብይ አሕመድ ምክትል ቀዳማይ ሚኒስትርን ሚኒስትር ጉዳያት ወጻኢ ደመቀ መኮነን እንተላይ ካብ ንስምዕ ሰላም ፕሪቶሪያ ዝፈረሙ ወኪል ኢትዮጵያ ሬድዋን ሁሴንን ኣፈኛ ህወሓት ጌታቸው ረዳን ተረኺቡ ብምዝታይ ምዕባለታት ስምዕ ሰላም ፕሪቶሪያ ተዓዚቡን ኣብ መጻእኽቲ ትግበር ብዛዕባ ዘለዎ ስጉምታትን ዘትዩ ንሱ በተወሰኸ ተሓታትነት ኣብ ኩናት ገበን ዝፈጸሙ ሓይልታት ሰብኣዊ ረድኤትን ኣካታትነት ናይ መሰጋገሪ ፍትሒ ዝብሉ ኣርእስታት ምስ ሰብ መዚ ኢትዮጵያ ተላዚቦምሉ ኢትዮጵያ ኣብ ትግባር ትስምዕ ዘርኣየቶ ጻዕሪ ዘመጎሰት ላዕለዋይ በዓል ስልጣን ቤት ጽሕፈት ጉዳያት ወጻኢ ኣሜሪካ ስምዕ ሰላም ፕሪቶሪያ ኣፍሪቃውያን ሽግራቶም ብገዛእ ርእሶም ክፈትሑ ከም ዝኽእሉ መርኣያ ኢሉ ኣሜሪካ ናይ ልዕሊ 331 ሚልዮን ዶላር ሓገዝ ተወሳኺ ረድኤት ንኢትዮጵያ ከም ትህባ ዝሓበረ ብሊንከን ነቲ መንግስቲ ኢትዮጵያ ክጽበዮ ዝጸንሐ ኣብ ልዕሊኡ ዝተነብረ እገዳ ተላዒሉ ናብቲ ኣብ ትሕቲ ሰሃራ ኣፍሪቃ ንዝርከባ ሃገራት ንምሕጋዝ ዝዓለመ ስምዕ ነጻ ቀረጽ ወይ ኣገዋ ናይ ምምላስ ሓሳብ ግን ኢትዮጵያ ካብ ስምዕ ንግዲ ነጻ ቀረጽ ተሰረዘት ሕጋውነት ብዝተኸተለ መልክዕን ብዓለማዊ ደረጃ ዝፍለጡ ሰብኣውያን መሰላትን ብምጥሓሳይ ብምባል ናብቲ ስምዕ ንምምላስ ግልጽ ዝኾነ መምዘኒታት ከም ዘለውን ኢትዮጵያ ነቶም መምዘኒታት ንኸተማልእ ምምሕዳር ባይደን ብሓባር ክሰርሕ ምዃኑን ቃላትዩ ሰራዊት ኤርትራ ይወፅእ ከም ዘሎ ንፈልጥ ኢና ዝበለ ብሊንከን ኣብ ወጻጽኡ ኣብ ገለ ከባቢታት ዶንኪ ምህላውን ኣስሚሩሎ ካብዚ ብተወሳኺ ብሊንከን ምስ ኣቦ ወንበር ኣፍሪቃዊ ሕብረት ሙሳ ፋኪ ብምርኻብ ኣፍሪቃ ኣብ ባይቶ ጸጥታን ጉጅለ 20 ሃገራትን ንኽትውከል ድጋፉ ከም ዝህቡን ተመባፂዑ ኣማሓዳሪት ከተማ አዲስ አበባ ወይዘሮ ዳነች አበበ በሰሉስ 14 መጋቢት ንቤት ምኽርታ ከተማ ብዘቕረበቶ ናይ ምምሕዳራ ናይ ኣፈጻጽማ ስራሕ ሪፖርት ብዛዕባ ጸጥታታ ከተማ መልኪታ ዝሃበቶ መደረ ቁጥዓላ ኢሉ እታ ከንቲባ ነቲ ሪፖርት ኣብ ዘቕረበትሉ ግዜ ስልጣን ብሓይሊ ንምቁጽጻር ካብ ገለገለ ክልላት ናብ አዲስ አበባ ፍልሰት ይግበራሎ ክትብል ተዛሪባ ንሳ ብተወሳኺ ካብ ቀረባ ግዜ ጀሚሩ ብህዝቢ ዝተመርጸ መንግስቲ ብምእላይ ስልጣን ብሓይሊ ንምቁጽጻር ነታ ከተማ ናብ ዘይምርጋእ ንምምራሕ ዝዓለሙ ብድሆታት ገጢሞሙና ኢላ ንሳ ብፍላይ ካብ ሓደ ክልላት ናብ አዲስ አበባ ዝግበር ልዑል ፍልሰት ናይ ኣኽራርነት ጽልኢ ህዝቢ ምስ ህዝቢ ንምግጫው ዝግበሩ ብዙሓት መንቅስቓሳት ክፍጸሙ ኣስተውዒልና ኢና ኢላ ነዚ መግለጺያ ተኸቲሉ ብማሕበራዊ ሚድያ ዝግበር ክትዓት ካብ ምንሃሩ ብተወሳኺ ዝተፈላለዩ ውድባት ናይቲ ሃገር ተቃውሞታቶም ዘስምዕ መግለጺታት የውፅኡለዉ ናይ ኣምሓራ ብሄራዊ ንቅናቄ ወይ ኣብን ተባሂሉ ዝፍለጥ ፓርቲ ናይታ ከንቲባ ዘረባ ጸብጻብ ብዝኾነ ይኹን መምዘኒ ተቐባልነት ዘይብሉ ናይ ዓለም ለኻዊ ገበን ጻውዒት ይክብል ኮኒንዎ ካብ ኣብን ብተወሳኺ ከም ኢዜማ መኢአድ ኢህአፓ ዝተባህሉ ውድባት ነቲ መደረ ዘለዎም ብርቱዕ ተቃውሞ ኣቃሊሖም ካብ ቀረባ ግዜ ጀሚሩ ተወለድቲ ኣምሓራ ናብታ ርእሰ ከተማ ንኸይኣትዉ ይኽልከሉ ከም ዘለዉ ዝገለጹ ዞም ውድባት መደረታ ከንቲባ ንናዕቢ ክለዓል ዝኽእል ይክብሉ እዮም ተሰሚዖም ኣብ ሱዳን ሲቪላዊ መሰጋገሪ መንግስቲ ንምስራት ክሰርሑ ዝጸንሑ ኣብ መቐናዊ ስምዕ ሰላም ሱዳን ዝፈረሙ ወተሃደራውን ሲቪላውን ክንፍታት ናይ መወዳእታ ስምዕ ትነድፍ ኮሚቴ ክምስርቱ ተሰማሚዖም ሓላፊ ሉዓላዊ ቆንስልን ምክትሉን ካልኦት ወከልቲ ፖለቲካውን ሲቪላውን ውድባት ኣብ ቤት ጽሕፈት ምክልኻል ሱዳን ብሮብ 15 መጋቢት ተራኺቦም ናብዚ ውሳኔ ከም ዝበጽሑ ማዕከናት ዜና ሃገር ገሊጸን ኣብቲ ኣኼባ ብተወሳኺ ኣምባሳደራት ሩብዓዊ ጸጥታ ቤት ጽሕፈትን ወኪላት ኤውሮጳዊ ሕብረትን ከም ዝተረኽቡን ተፈሊጡ ኣፈኛ ናይቲ ፖለቲካዊ መስርሕ ካልድ ዑመር የሱፍ ኣብ ዝሃቦ መግለጺ ፈረምቲ መቓም ፖለቲካዊ ስምዕ ሓደ ፖለቲካዊ ኣሰራርሓ ብምኽታል ናይ መወዳእታ ሰነድ ስምዕ ብህፁፅ ክነድፉ ተሰማሚዖም ኢሉ ንሱ ብተወሳኺ ምስ ሓጋዚ ፓነል ብምዃን ኣብ ፍትሒ መሰጋገሪ ፍትሒ ጸጥታውን ወተሃደራዊ ምምሕያሻት ዝተተኮሩ ዋዕላታት ቅድሚ ምጅማር እቲ ኣብ 23 መጋቢት ከኣቱ ትጽቢት ዝግበረሉ ጾም ረመዳን ከካይዱ ምስ ሰምዖም ሓቢሩ ከም መደብ እቲ ጉጅለ ኣብቶም 5 ካታዕቲ ዛዕባታት ዋዕላ ብምግባር ኣብ ሓባራዊ መረዳእታ ክበጽሑ ተስፋ ተነቢሩሎ እቶም ዛዕባታት ምብታን ናይቲ ዝሓለፈ ስርዓት አልበሽር ፍትሕን መሰጋገሪ ፍትሕን ሰላም ቅልውላው ምብራቕ ሱዳንን ዳግመ ውድባት ሰራዊትን እዮም እቲ ኣፈኛ ኮሚቴን ስሉሳዊ መካኒዝምን ኣብ ዝቕጽል መዓልታት ንዝተረፉ ዕማማት ዝቐይድ መቓን ግዜ ከውፅኡ ምዃኖም ሓቢሩ ኣፈኛ ካልድ ዑመር የሱፍ ብዛዕባቶም ሓድሽ መንግስቲ ኣይንቕበልን ዝበሉ ኣብ ስምዕ ዘይፈረሙ ሓይልታት ሳቦሪቱ የለን ኣብ ዝሓለፈ ቀዳም ፕሬዚደንትን ምክትልን ኮይኖም ንሱዳን ክመርሕዋ ዝጸንሑ ወተሃደራውያን ኣዘዝቲ አልቡርሃንን ሕመትን ተራኺቦም ድሕሪ ምዝታዮምን ኣብ ስምዕ ምብጽሖምን ሕመቲ ናብ ኤርትራ ምርሒቡ ምስ ፕሬዚደንት ኢሳያስ ምምኽኻሩ ይዝከር ዝኸበርኩም ሰማዕትና ዜና ኣብ ዝተፈጺሙሎ راديو إيرنا ناقة دمت إيرتراويان